ሰላም ክቡራት ተኸታተልቲ፣ ንሎሚ 13 ጥቅምቲ ኣብ ዝተዳለወ ዜናታት፣ ኣብ ዶባት ኢትዮጵያን ሱዳንን ዘጋጠመ መጥቃዕቲ፣ ኤርትራ ንሩስያ ካብ ምድጋፍ ምቁጣባ፣ ኣብ ቀይሕ ባሕሪ ዘጋጠመ ሓደጋ፣ ኣብ ክልል ኣምሓራ ዘጋጠመ ናይ ተምሃሮ እምቢታ ንፈተናን መንግስቲ ናይጄርያን ትካል ማይክሮሶፍትን ዝገበሮ ስምምዕን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ሃገራት ኣፍሪቃ ኣብቲ ኣብ ሓፈሻዊ ባይቶ ውድብ ሕቡራት ሃገራት ዝተመቓቐለት ድምፂ ድሕሪ ምሃበን፣ እቲ ጉባኤ ሩስያ ግዝኣታት ዩክሬን ብሓይሊ ምምንዝዓ ብትሪ ኮኒኑ። ኣብቲ ዝነበረ ድምፂ ናይ ምሃብ መስርሕ ከኣ ኤርትራ ንመጀመርታ ግዜ ካብ ምድጋፍ ሩስያ ክትቁጠብ እያ ተራእያ ዘላ። ሩስያ ንኣርባዕተ ግዝኣታት ዩክሬን ናብ መሬታ ንምጽንባር ዘካየደቶ ኣካታዒ ረፍረንደም 26 ሃገራት ኣፍሪቃ ኮኒነንኦ እየን ዝርከባ። ንወራር ሩስያ ኣብ ልዕሊ ዩክሬን ዝኹንን ውሳነ ውድብ ሕቡራት ሃገራት ብምንጻግ፣ ኣብ ጎኒ ሩስያ ክትድምጽ ዝጸንሐት ኤርትራ ሓዊሱ ድማ 19 ሃገራት ዓለም ኣብ ዝትማሊ ዝነበረ ድምፂ ናይ ምሃብ መስርሕ ድምፂ ካብ ምሃብ እየን ክቆጠባ ተራእየን። ካብዚኣተን እተን መሓዙት ሩስያ ዝበሃላ ኤርትራ፣ ኢትዮጵያ፣ ማሊ፣ ሪፓብሊክ ማእከላይ ኣፍሪቃ፣ ዲሞክራሲያዊት ሪፓብሊክ ኮንጎ፣ ደቡብ ኣፍሪቃ፣ ሱዳን፣ ኡጋንዳን ዚምባብዌን ካልኦትን ይርከብኦ። ካብተን ድምፀን ካብ ምሃብ ዝተቆጠባ ሃገራት ድማ እተን ሰለስተ ላዕለዋይ ዲፕሎማት ሩስያ ሰርጌይ ላቭሮቭ ኣብ ዝሓለፈ ዓመት ሓምለ ርክብ ሃገሩን ሃገራት ኣፍሪቃ ንምሕያል ካብ ዝበጽሐን ሃገራት እየን። ላቭሮቭ ኣብ ኢትዮጵያ፣ ግብፅን ዲሞክራሲያዊት ሪፓብሊክ ኮንጎን ዑደት ኣካይዱ ነይሩ እዩ። ሚኒስትር ወጻኢ ጉዳያት ሩስያ ሰርጌይ ላቭሮቭ ኣብ ኣዲስ ኣበባ ኣብ ዘካየዶ ዑደት ወሰኽ ዋጋ ምግቢ ዓለምን ቅልውላው ነዳድን ኣመልኪቱ ንምዕራባውያን ሃገራት ክወቅስ ተሰሚዑ ነይሩ እዩ። ላቭሮቭ ኣብ ኣዲስ ኣበባ ኣብ ዝጸንሓሉ እዋን ምስ ፕሬዚደንት ሳህለ ወርቅ ዘውደ፣ ምክትል ቀዳማይ ሚኒስትርን ሚኒስትር ወጻኢ ጉዳያትን ደመቀ መኮንንን ተዛሪቡ ነይሩ እዩ። ኣብዚ ወርሒ ድማ ሚኒስትር ወጻኢ ጉዳያት ዩክሬን ዲሚትሮ ኩሌባ ኣብ ሓያሎ ሃገራት ኣፍሪቃ ዑደት ብምክያድ እታ ኣህጉር ንሩስያ እትህቦ ደገፍ ንምድኻምን ንዩክሬን ንኽድግፋ ንምእማንን መዲቡ እዩ ነይሩ። ይኹን እምበር ሩስያ ንርእሲ ከተማ ዩክሬን ኪየቭ ክትድብድብ ኣብ ዝጀመረትሉ እዋን ዑደቱ ኣቋሪጹ ክምለስ እዩ ተገዲዱ። ኣብቲ ትማሊ ዝተገብረ መስርሕ ምድማጽ ምሃብ ከኣ ካብ ሃገራት ኣፍሪቃ ቡርኪና ፋሶ፣ ካሜሮንን ኢኳቶሪያል ጊኒን ኣብቲ ሓፈሻዊ ጉባኤ ውድብ ሕቡራት ሃገራት ኣይተሳተፋን። እቲ ውሳነ ብ143 ሃገራት ዝተደገፈ ክኸውን እንከሎ፣ ቻይናን ህንድን ድማ ድምፀን ካብ ምሃብ እየን ተቆጢበን። ሩስያ ዝርከበአን ኣርባዕተ ሃገራት ነቲ ውሳነ ዝቃወም ድምፂ እየን ሂበን። ኣብ ጎኒ ሩስያ ደው ዝበላ ድማ ቤላሩስ፣ ሰሜን ኮርያ፣ ሶርያን ኒካራጓን እየን። ሩስያ ንዩክሬን ድሕሪ ምውራራ ክንድዚ ዝኣክል ተቃውሞታት ከጋጥማ ንመጀመርታ እዋን እዩ። ኣብ ቀይሕ ባሕሪ ክሊ ማያት ስዑድ ዓረብ ናብ ደሴታት ዳህላክ ናይ ኤርትራ ቅርበት ኣብ ዘለወን ደሴታት ፈርሳን ኣብ ሓንቲ ዓባይ ናይ ጽዕነት መርከብ ባርዕ ከም ዘጋጠመ ተገሊጹ። 25 ሰራሕተኛታት ናይታ ናብ የመን ወደብ ዓደን ተምርሕ ምንባራ ዝተገልጸት ኮንቴነር እተመላልስ መርከብ ኣብ ከባቢኦም ብዝነበረት ካልእ መርከብ ክድሕኑ እንከለዉ፣ ኣብዚ እዋን ድማ ኣብ ስዑድ ዓረብ ኣብ ጄዛን ኣብ ዝርከብ ሆስፒታል ሕክምናዊ ክንክን ይግበረሎም ኣሎ ተባሂሉ ኣሎ። ጠንቂ እቲ ዝሓለፈ ሰሙን ዘጋጠመ ባርዕ ይኹን እታ መርከብ ጽዒናቶ ዝነበረት ንብረት ዛጊት ኣይተገለጸን ኣሎ። ኣብ ዳሕረዋይ ክፋል እታ መርከብ ዝጀመረ ባርዕ ናብ ካልእ ክፋላታ እውን ልሒሙ ከቢድ ዕንወት ከም ዘውረደላ እዩ ተገሊጹ። እታ ኣብ ፓናማ ዝተመዝገበት TSS ፐርል ዝተሰምየት መርከብ ኣብ ሕቡራት ኢማራት ዓረብ ዝመደበሩ ኩባንያ ራፊድኣን ዝውንና ኮይኑ ብተሃማ ሺፒንግ እያ ኸኣ እትመሓደር። ኣብ ኢትዮጵያ ክልል ኣምሓራ ምስ ሱዳን ኣብ ዘዳወብ ከባቢታት ከተማ መተማ ዕጡቓት መጥቃዕቲ ከም ዝፈጸሙ ተገሊጹ። ዘ ሪፖርተር እትበሃል ማዕከን ናይ ኢትዮጵያ ንምምሕዳር እቲ ከባቢ ብምጥቃስ ኣብ ዘቕረበቶ ዜና፣ እቶም መጥቃዕቲ ዝፈጸሙ ኣባላት ሓይልታት ትግራይን ቅማነትን እዮም ብምባል ክሲ ክተቕርብ እንከላ፣ ናብ ሶኒ 11 ጥቅምቲ ኣብ ዘውግሐ ለይቲ እዮም ሻሮን በሬን ኣብ ዝተባህለ ኩርባታት ነቲ መጥቃዕቲ ፈጺሞም ኢላ። እቶም ዕጡቓት ብሰራዊትን ምልሻን ብዝተኸፍተሎም ጸረ መጥቃዕቲ ኣብቲ ከባቢ ካብ ዝሰርሕዎ ድፋዕ ክወጹ ከም ዝኸኣሉ እዩ እቲ ምምሕዳር ኣመልኪቱ። እንተኾነ በቲ ኣብ ዞባ ጎንደር ኣብ ዝርከባ ክልተ ዓድታት ዝተፈጸመ መጥቃዕቲ ኣብ ሰብን ንብረትን ዝወረደ ጉድኣት ብዝርዝር ኣይተገልጸን። እቶም ዕጡቓት ብወገን ሱዳን ሰጊሮም ነቲ መጥቃዕቲ ፈጺሞም ክኾኑ ከም ዝኽእሉ ምምሕዳር እቲ ከባቢ እኳ እንተኣንፈተ፣ መንግስቲ ኢትዮጵያ ዝኾነ ሓበሬታ ኣይሃበን። እቲ መንግስቲ ኣቐዲሙ ሓይልታት ትግራይ ብወገን ምዕራብ ትግራይን ደቡብ ሱዳን መጥቃዕቲ ከፊቶም ኣለዉ ክብል ወቒሱ ነይሩ እዩ። ኣብ ሰሜን ኢትዮጵያ ክልል ኣምሓራ በሽሓት ዝቑጸሩ ተምሃሮ ካብቲ ናብ ዩኒቨርሲቲ ንምእታው ዝውስን ሃገራዊ ፈተነታት ምብኳሮም ተሓቢሩ። ልዕሊ 12,000 ተምሃሮ ካልኣይ ደረጃ ፈተና ምግባር ከም ዝኣበዩ ወግዓዊ ኣሃዛት ሓቢሮም ኣለዉ። ሚኒስትሪ ትምህርቲ ኣብ ዘውፅኦ መግለጺ፣ ንእምቢትኦም ዝኾነ ምኽንያት እኳ እንተዘይሃበ፣ ሰብ መዚ ግን ነቲ ስፍሕ ዝበለ ምትላል ዝበልዎ ንምግታእ ሓደሽቲ ስጉምታት ኣብ ዘተኣታተውሉ ዘለዉ እዋን ከም ዝረአ ዘሎ እዩ ተገሊጹ። ዝሓለፉ ዓመታት ምልሓኽ ፈተና ልሙድ ኮይኑ እዩ ጸኒሑ። ነቲ ምትላል ንምድራት ድማ መንግስቲ ኣብዚ ዓመት ኣብ ቀዳማይ ዙርያ ጥራይ ልዕሊ 5 500,000 ተምሃሮ ናብ ዝተፈላለያ ካልኦት ዩኒቨርሲታት ኣብ መላእ ሃገር እዩ ኣግዒዙ። ኣብ ግዜ ፈተና ከኣ ኣብቲ ቀጽረን ክዕጸውን ሞባይልን ኢንተርኔትን ከይጥቀሙ ድማ ክኽልከሉ እዩ ተነጊሮም። ኣብ መንጎ እዚ ሓድሽ ስጉምታት ተምሃሮ ኣብ ኣምሓራ ኣድማ ከካይዱ ድሕሪ ምፍታኖም ሓደ ተምሃራይ ህይወቱ ክስእን እንከሎ፣ ገለ ሓይልታት ጸጥታ ድማ ከም ዝቖሰሉ ተገሊጹ። ካልእ ተምሃራይ ድማ ኣቐዲሙ ኣብ ደቡብ እታ ሃገር ኣብ ዝርከብ ቀጽሪ ዩኒቨርሲቲ ድልድል ድሕሪ ምፍራሱ ህይወቱ ስኢኑ ነይሩ እዩ። ሓላፊ ሳይቤርያዊ ስለያ ብሪጣንያ፣ ቻይና ንሕግታት ዓለማዊ ጸጥታ ክትልውጦ ትፍትን ኣላ ክብል ከሲሱ። ጀረሚ ፍሊሚን ኣብቲ ክሱ፣ ቤይጂን ኣብ ውሽጢ ዓዳን ኣብ ወጻኢ ሃገራትን ቁጽጽር ንምትራር ዘለዋ ቁጠባዊ ቴክኖሎጂያውን ጽልዋ ትጥቀም ኣላ ኢሉ። ድሕሪ ወራር ሩስያ ኣብ ልዕሊ ዩክሬን፣ ኣብ ኤውሮጳ ዋጋታት ኣብ ዝንህረሉ ዘሎ እዋን፣ እናዓንተረ ዝኸይድ ዘሎ ሓይሊ ቻይና ንመጻኢና ዝውስን ሃገራዊ ስግኣት ጸጥታ ኮይኑ ኣሎ ኢሉ። ናብ ቴክኖሎጂ ክንመጽእ እንከለና፣ ፖለቲካዊ ተበግሶ ዘለዎ ተግባራት መንግስቲ ቻይና ክንሰርሓሉ ዘለና ህጹጽ ጸገም እናኾነ ይኸይድ ኣሎ ዝበለ እቲ ሓላፊ ሳይቤርያዊ ስለያ ብሪጣንያ ጀረሚ ፍሌሚንግ፣ ቻይና ንሃገራዊ ጸጥታኣ ዝሰፍሐ ትርጉም ክትህቦ ትፍትን ኣላ ኢሉ። ቅድሚ እዚ ክሲ ሰበ ስልጣን ቻይና፣ ቴክኖሎጂካዊ ዕብየትና ንህይወት ቻይናውያን ንምቕያር ዝዓለመ እዩ ብምባል፣ ነቲ ክቐርበሎም ዝጸንሐ ክስታት ብተደጋጋሚ ክነጽጉ እዮም ጸኒሖም። መንግስቲ ናይጄርያ 5 ሚልዮን ሰባት ኣብ ዲጂታላዊ ቴክኖሎጂ ንምስልጣን ምስ ኣሜሪካዊ ትካል ቴክኖሎጂ ማይክሮሶፍት ስምምዕ ፈሪሙ። ሚኒስትር ርክባትን ዲጂታላዊ ቆጠባን ናይጄርያ ዒሳ ዓሊ ፓንታሚ፣ እቲ ስምምዕ ምፍጣር ስራሕን ቆጠባዊ ምዕባለን ዘዕቢ እዩ ኢልዎ። ሚኒስትር ፓንታሚ ቀጺሉ ነቲ ተበግሶ ኣዝዩ ኣገዳስን ብተወሳኺ ኣዝዩ ገጅፍን ክብል እውን ገሊጽዎ ኣሎ። ብመሰረት ተገይሩ ዘሎ ስምምዕ ከኣ እቲ መደብ ብቕጽበት ከም ዝጅምርን ንዝመጹ 5 ዓመታት ድማ ክቕጽል ምዃኑን ሓቢሩ። እቲ ስምምዕ ትማሊ ረቡዕ ኣብ ዱባይ ኣብ ዝተኻየደ ምርኢት ናይ ቴክኖሎጂ ዝተፈረመ ኮይኑ፣ ወኪል ኩባንያ ማይክሮሶፍት ከኣ እቲ ኩባንያ ምስ መንግስቲ ናይጄርያ ብምትሕብባር ንመንእሰያት ቆጠባዊ ዕድላት ንምሃብ ፍቓደኛ ምዃኑ ገሊጹ። ማይክሮሶፍትን መንግስትን ብዛዕባ እዚ ፕሮጀክት ንልዕሊ ሓደ ዓመት ከዘራርቡ ጸኒሖም እዮም። ናይጄርያ ኣብ ኣፍሪቃ እታ ዝበዝሐ ህዝቢ ዘለዋን ዝዓበየ ቆጠባ እትውንንን ሃገር እያ። እዛ ልዕሊ 200 ሚልዮን ዝበጽሕ ህዝቢ ዘለዋ ሃገር ድማ ዝበዝሑ መንእሰያት ከም ዘለዋ እዩ ዝግለጽ። ይኹን እምበር ሽቕለት ኣልቦነት ልዑል ስለ ዝኾነ፣ መንግስቲ እታ ሃገር ዕድላት ትምህርቲ ክፈጥር ክጽዕር እዩ ጸኒሑ። እቲ መንግስቲ እቲ ቆጠባ ብዲጂታል ዝንቀሳቐስ ንምግባር ይጽዕር ከም ዘሎ እዩ ዝገልጽ። ፕሮፌሰር ፓንታሚ ብተወሳኺ፣ ናይጄርያ ንማይክሮሶፍትን ካልኦት ኩባንያታትን ኣብታ ሃገር ንኽሰርሑ ዘኽእል ሃዋሁ ንምፍጣር ከም ዝቕጽል ብምግላጽ፣ ስጉምታት ምቁጽጻር ልምዓታውን ተዓጻጻፍን ንምግባሮም ድማ ክሰርሑ ምዃኖም እዩ ሓቢሩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።